سلام تعني هبلي كميت صنحو تخاتلتي هبا ميديا كابا زغني يكون صعنتو نصا بمخان أموناتن تكوساتن حابريتاتات كأرغ لكم زتدالو هبا ميديا كتكهاتلو يعدم إن أغروه مدلوات بتكوسون خبازحكم دما نشانلنا سبسكرايب بمقوار نايدول ملكت كتنخون لايكن شيرن بمقوار دما مدلواتنا نابكالوت كبات حقوق تقبرون اللابو حزين لومي حاموس عسر تحدار كل التشن عسران كلتن نابا زدلنا يوم زيناتات كسقركم فلما كان دغندنا نقصات كأرغ لكم سممعنا دو أفريقيا من محاشات كجبرلو ود بناتنا تجري ونات تصويعو. أبا كينيا لعلوت أزستي سراويت كلتي وحيلتات زكايد وزلو دردر بحساب ولا تزي تسمامعو أمريكا بتصعنتو كتفرموم تسرح لا تباهيلو. من محدار جو بايدن أبا دو أفريقيا استفرما سممعنا السلام تفتح من تكركب تخرتي بو كسرح طاوعيت قريبو زبلون هالو زيناتاتنا اللونا كساب موداتا مدلواتنا كتكهاتلو يعدم حزينا بزرزروم كسقركم سممعنا السلام دو أفريقيا من محاش كقبرلو ود بناتنا تجري ونات تصويعو واناوي كنتات ملكيتو ود بناتنا تجري أبا زوطو مجلسي أبا مونغو منغستي إثيوبيان حوحاتن استفتسما سممعنا الزلاقي تقصيدو مبال نتي زبها زلو تسفان قانقوا سلامن زلعله ترجم اللو زبلا تودب نتي بتسفا زطبا زلو حزبغن سلامو زرغاغط يو زبل امنت يبلنا نيبل اتمغلطي بعلوانا اتزباوي قالسي حزب تግራይ ኮይኑም ከሎ በቲ ፍልፍል ውድቀትናን ጸገማትናን ዝኾነ ውድብ ሕወሓት ጥራሕ ክውከል ተቐባልነት የብሉን ኢሉ ውድብ ናጽነት ትግራይ ኣብ መግለጺኡ እቲ ተፈሪሙ ዘሎ እማመ ሰላም ምስቲ ዝተኸፈለ መሪር መስዋዕቲ ዝመጣጠን ኣይኮነን ምኽንያቱ ድማ ይብል ውድብ ናጽነት ሕዚ እውን ግዝኣት ትግራይ ኣብ ኢጸላእቲ ስለ ዘሎ ህዝቢ ኣብ መሪር መግዛእትን ስቃይን እዩ ዘሎ ክብል ገሊጹ ናብዚ ዘተ ሰላም ተኣትዩ ዘሎ ህዝብን ሓይልታት ምክልኻልን ትግራይ ብዝኸፈልዎ መሪር ዋጋ ዝተረኸበ ዓወት እዩ ዝበለ ውድብ ናጽነት ትግራይ ይኹን እምበር እቲ ዓወት ተጨዊው ጉጅለ ሕወሓት መፈጸሚ ዝኸሰረ ፖለቲካ ተጥቀመሉላ ክብል ከሲሱ بتوسخ ون اتتبعي زلو سممعነት ሰላም نربحان حቶታትን ህዝብ ትግራይ ዘይረጋገፀን ዘይመለሰን ስለዝኾነ መምሕያሻት ክግበረሉ ህዝቢ ሓድነት ወስጢሙ ዝተዋደደ ቃሲ ከሳለት ነተሓሳስብ ይብል ኣፍቲ መግለጺ ውድብ ናጽነት ትግራይ ንማሕበረሰብ ዓለም ንህዝብታት ኢትዮጵያን ኤርትራን ኣብ ዘመሓላለፎ መልእኽቲ ህዝባዊ ቃልሲ ህዝብ ትግራይ ፍትሓውን ሕጋውን እዩ ስለዝኾነ ድማ ህዝብን ሰራዊትን ትግራይ ዝቃለስ ዘሎ ግዝኣታዊ ሓድነቱ ብምርግጋጽ ሕቶ ሃገረ ትግራይ ብህዝባዊ ውሳነ ንምምላስ ይይሉ ኣብ መወዳእታ ትግራይ ብሪፈረንደም ኣቢልካ ናጻን ሉዓላዊትን ሃገረ ትግራይ ንምግሃድን ከምኡውን ኣብ ልዕሊ ህዝቢ ትግራይ ዝበጽሑ ግፍዕታት ተሓታትነት ክህሉ ዓሊምና ነዚ ገጢሙና ዘሎ ተኣናፊ ፖለቲካ ኩነታት ብዝምጥን ቃልስና ኣበርቲዕና ከም እንቕጽለሉ ክነረጋግጽ ንፈቱ ይብል መግለጺ ውድብ ናጽነት ትግራይ ሓይልታት ምክልኻል ሰራዊት ትግራይ عدقوم يفتحون كبل جنرال تادس ورده تزاريبو أبا كينيا رئيسة كتما نيروبي العلوة مرارحة سراويت حيلتات مكلخال تقراين بلسقنان أبا زدرادر لوزلو وان سراويت إرتران محران كابا مريت تقراي تتراريقوم كيواتو حيلتات مكلخال سراويت تقراي زفتحو عدك إلان كبل جنرال تادس ورده قاليتو اتي 4 معالتاس زغطران بزي قلس من معنات النقاط زلو دردر كأند تخرطو أب عدكي حيلتات سراويت تجري مفتاح زتأمته مخانو يزربلو له كوينو جن أب مانجو خلت يوم حيلتات مرارحة سراويت كساب حزينة بس من معنات كم تقوم زيك على نتبي قداي شعبية مخانو تفلت له جنرال تادس ورده أب زربو سراويت شعبية كامريت تجري تزراري جون تقليلون كيواتة زفتحو عدكي أي كهلون انتبل برهانو جلاد ما بوغنو حيلتات سراويت تجري عدقوم مسفتحو سراويت شعبية تزراريقو كواتس ايلو اتحزي امريت تجري زلو سراويت شعبية عطيقو زلو اتوار ابي يزعطقو مخانو يفلت ابي دو افريكا استخايدة دردر عرق سلام قداي شعبية بدفنو مترافو ابي اتقبابرو عنقفات كفتر يزبل سقات تنتنتي بوليتيكا دما خوينو يركب نزي سيعبو دما اتحزي اب كينيا زكايد زلو دردر امرارحة سراويت كلتيو حيلتاتون عنقفات فتيرو لهم زلو قداي شعبية خوينو اللو اتي دردر كفرس مستقاربة دما امريكا طالقا بمئتاو اتي دردر كساب عربي خغطلن تسمامي عمكو يتفرارمو كيواتون ممرحي كم زهبت دما تفريتو اللو
ናብ ትግራይ ሓገዝ ቀረብ መግብን ናውቲ ሕክምናን ብቕልጡፍ ክኣቱ ትካል ውድብ ጥዕና ዓለም ፀዊዑ። እቲ ትካል ኣብ ዝሃቦ ሰሙናዊ መግለጺ ድሕሪ ስምምዕነት ምቁራጽ ተኽሲ ደው ምባል ናብ ትግራይ ብበዝሒ ቀረብ መግብን መድሓኒትን ክኣቱ ይግባእ ነይሩ። ይኹን እምበር ዛጊድ ዝኣተወ ነገር ከም ዘየለ ሓቢሩ። ዋና ዳይሬክተር ትካል ውድብ ጥዕና ዓለም ዶክተር ቴድሮስ ኣድሓኖም ብዛዕባ እቲ ስምምዕነት ሰላም ኣብ ዝሃብዎ ርእይቶ ክልቲኦም ሓይልታት ንሰላም ዕድል ብምሃቦም ሕጉስ ምዃኖም ብምግላጽ እቲ ስምምዕነት ካብ ዝፍረም ንነዘ ዝኾነ ይኹን ሓገዝ መግቢ ይኹን መድሓኒት ናብ ትግራይ ቀልጢፉ ብዘይምእታው ሕዚ እውን ብዙሓት ሰባት ብጥሜትን ሰኣን ሕክምናን ይሞቱ ኣለዉ ክብሉ ኣብ ዝሃብዎ ጋዜጣዊ መግለፂ ሓቢሮም። ድሕሪ እቲ ስምምዕነት ሰላም ቁልጡፍ ሰብኣዊ ሓገዝ ክኣቱ ትፅቢት ነይሩኒ ዝበሉ ዶክተር ቴድሮስ ኣድሓኖም ሕዚ እውን ግን ልዕሊ 6 ሚልዮን ዝኸውን ህዝቢ ትግራይ ህፁፅ ሓገዝ ከም ዝደሊ ኣተሓሳሲቦም። ብተወሳኺ እውን መሰረታዊ ኣገልግሎታት ብቕልጡፍ ክኽፈቱን ኣብ ዝሓለፉ 2 ዓመታት ህዝቢ ትግራይ ኣብ ዝተፈላለዩ ፀገማት ስለ ዝነበረ ዓለም ለኸ ጋዜጠኛታት ዘሎ ኩነታት ክፅብፅቡ ናፍቲ ክልል ክኣትዉ ክፍቀደሎም ዶክተር ቴድሮስ ፀዊዖም። ዶክተር ቴድሮስ ኣድሓኖም ኣብ ጉዳይ ትግራይ በብእዋኑ ድምፆም እናስምዑ ዝፀንሑ ኮይኖም ከምኡ እውን ኣብ ዝሓለፉ እዋናት ብሰንኪ ኣብ ትግራይ ዘሎ ክባን ዕፅዋን ዳሃይ ቤተሰበይ ክረክብ ኣይከኣልኩን ብሂወት ኣለዉ ድዮም የለውን ኣይፈልጥን እዚ ድማ ዓብዪ ሻቅሎት ፈጢሩለይ ኣሎ ክብሉ መግለፂ ምውፅኦም እውን ይዝከር። ምምሕዳር ጆ ባይደን ኣብ ኢትዮጵያ ዳግማይ ኩናት ከይውላዕ ከረጋግፅ ይግባእ ተባሂሉ። መርበብ ሓበሬታ ኒውዮርክ ታይምስ ኩናት ትግራይ በፂሕዎ ዘሎ ብርክን ኣብፅሕዎ ዘሎ ጉድኣትን ኣመልኪቱ ብዝርዝር ኣብ ዘውፅኦ ሓበሬታ ክልተ ሕዳር ዝተገበረ ስምምዕነት ምቁራጽ ተኽሲ ሰላም ንምምጻእ ወሳኒ ስጉምቲ ከም ዝኾነ ብምሕባር እቲ ተገይሩ ዘሎ ስምምዕነት ሰላም ከይተዓናቐፍ ኣሜሪካን ሕብረት ኣፍሪካን ካልኦት መራሕቲ ዓለምን ዘይተቋረፀ ክትትልን ደገፍን ክገብሩ ከም ዝግባእ ሓቢሩ። እቲ ደማዊ ኩናት ኣብ ዝሓለፉ 2 ዓመታት ልዕሊ ፍርቂ ሚልዮን ህዝቢ ብጥሜት ስእነት ሕክምናን ካልኦት ተዛመድቲ ጉዳያትን ግዳይ ሞት ከም ዝኾነን ብሚልዮናት ዝቑፀር ህዝቢ ድማ ካብ መረበቱ ከም ዝተመዛበለ እቲ ጽሑፍ ይገልጽ። መንግስቲ ፌደራል ናብ ትግራይ ክምለስ ከምኡ እውን ሓይልታት ምክልኻል ሰራዊት ትግራይ ኣብ ውሽጢ 30 መዓልታት ዕጥቆም ክፈትሑ ሕወሓት ከም ዝተሰማምዐትን ብወገን መንግስቲ ብልጽግና ድማ ዘይተገደበ ሰብኣዊ ሓገዝ ናብ ትግራይ ክኣቱ ዝተቋረፁ ኩሎም መሰረታዊ ኣገልግሎታት ክጅምር ከም ዝተሰማምዑ ነዚ ስምምዕነት ክገብሩ ድማ ኣሜሪካ ጽዕንቶ ከም ዝፈጠረትሎም ዝወፁ ሓበሬታታት የመላኽቱ። ኣብቲ ስምምዕነት ሰላም ኤርትራ ዘይምስታፋን ሰራዊት ኤርትራ ሕዚ እውን ኣብ መሬት ትግራይ ብምህላዎምን እቲ ዝተፈረመ ስምምዕነት ከይተዓናቐፍ ስግኣት ከም ዘሎን ኣብዚ ድማ ኣሜሪካ ናይ ባዕላ ስጉምቲ ክትወስድ ከም ዝግባእ ተሓቢሩ። መንግስቲ ብልጽግናን መንግስቲ ትግራይን ዝፈረመዎ ስምምዕነት ሰላም በቲ ዝተቐመጠሉ ግዜ ሰሌዳ ክኸይድ ኣሜሪካ ጥቡቅ ክትትል ክትገብር ከም ዝግባእ ኒውዮርክ ታይምስ ፀብፂቡ። ዝኸበርኩም ተኸታተልቲ ሃበ ሚድያ ንሎሚ ሐሙስ 10 ሕዳር 2022 ዘዳለናዮም ዜናታት እዚኣቶም ይመስሉ ነይሮም። ክሳብ መወዳእታ ምድለዋትና ስለ ዝተኸታተልኩምና ኣዝና ነመስግን። ሰላም።